ራድዮ ሳዋክ። ድምፅና ሰላም እዩ፣ ብዓውታ ዘንቆርቁር። ዓፈናን ከበባን ራድዮ ሳዋክ። ኣኽናፋት ሰላም ሰማያት ይሰግር። ኣኽናፋት ሰላም ሰማያት ይበርር። ድምፅና ሰላም እዩ፣ ብዓውታ ዘንጎድጉድ። ዓፈናን ከበባን በዲኹ ዘወግድ። ድምፅና ሰላም እዩ፣ ብዓውታ ዘንጎድጉድ። ዓፈናን ከበባን በዲኹ ዘወግድ። ሰላም ምዃታ ከከም ሕብሩ፣ ሃውሕ ይጨድድ ማእከል ሰርሲሩ። ማያት ኣለዋ ወትሩ ዝዘንብ፣ ልዕሊ ክራማት ሓለፋ ሰርብ። ሰላም ኣብ ልብና ተጨንጒዑ፣ ሃይ ምስ ደምና። ኣብ መድንታትና ይሰፍር መዝሙር ሰላም ንዘምር። ዓፈናን ከበባን በዲኹ ዘወግድ። ዓፈናን ከበባን በዲኹ ዘወግድ። ኣኽናፋት ሰላም ሰማያት ይሰግድ። ኣኽናፋት ሰላም ሰማያት ይበርር። ድምፅና ሰላም እዩ፣ ብዓውታ ዘንጎድጉድ። ዓፈናን ከበባን በዲኹ ዘወግድ። ድምፅና ሰላም እዩ፣ ብዓውታ ዘንጎድጉድ። ዓፈናን ከበባን በዲኹ ዘወግድ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ከም ወትሩ ሎሚ እውን ንዓኹም ዝበቅዕን ዝምጥንን እዩ ዝበልናዮ ዜናታትን ምስኡ ዝኸይድ ሰፊሕ ትንተናን ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑ ድማ ብኽብሪ ንዕድመኩም። ከምዛ ዘማች ክብላ ዝጸንሐ፣ ድምፅና ወትሩ ሰላም እዩ። ሰላም ብስትሬንግዝ፣ ብሓይሊ፣ ሰላም ብሓይሊ ኢኻ ተረጋግጾ፣ ብትምኒት ጥራይ ዝኸውን ኣይኮነን። እወ ሰላም እዩ ዝደሊ ህዝቢ ኤርትራ። ንሰላም ክንዲ፣ ትርጉም ናይ ሰላም ክንዲ ህዝቢ ኤርትራ ዝፈልጦ ኣሎ እንተበልካኒ፣ ሜይቢ ዝወዳደሮ ክህሉ ይኽእል እዩ፣ ልዕሊኡ ዝፈልጦ ክህሉ ይክእል እዩ። ትርጉም ናይ ሰላም፣ መቐረት ናይ ሰላም ክንዲ ህዝቢ ኤርትራ ዝፈልጦ የለን። ምክንያቱ ዋጋ ናይ ኩናት ከዓ ክንዳና ዝርድኦ ስለ ዘየለ። ሶ ድምፂ ናይ ህዝቢ ኤርትራ ሰላም እዩ። እዚ ቻነል እዚ ድማ ሰላም እዩ ዝደሊ። ሰላም ግን ብድሌት ጥራይ ኣይኮነን። ንቕሓት የድልዮ፣ ውዳበ የድልዮ፣ ሓድነት የድልዮ እቲ ህዝቢ። መንግስቲ፣ ሰራዊት ናቱ ስራሕ ኣለዎ። ኣነ ኣካሉ ነቲ ሰራዊት ዝመክር ሰብ ኣይኮንኩን። ንመንእሰይ ኣብ ደገ ዘሎ፣ ምናልባት ኣብ ውሽጢ ዘሎ ዝሪኦ መንእሰይ ግን ሓድነት ማዕረቲ ግንባራት ዘሎ ነቲ ሰራዊት ነዳዲ ዝኾነ እንተሎ ሓድነት ናይ ህዝቢ ኤርትራ እዩ። እዚ ቻነል ድማ ናቱ እዩ። ላይክ ግበሩ፣ ሰፖርት ግበሩ። ክሳብ መወዳእታ ምሳና ጽንሑ። መሳጢ ትሕዝቶ ሒዝና ቀሪብናልኩም ኣለና። ክሳብ መወዳእታ ምሳና ጽንሑ። መጀመርያ ግን በዚ ኣገዳሲ ፍጻመ ክንጅምር። Election interference is not earth-shattering anymore. Unfortunately, it's commonplace, and a big reason for that is the internet. With one click, you can create an army of propaganda bots, you can unleash them on social media, you can spread fake news against the party you dislike, and a lot of countries do it. But one country specializes in it, and that is the United States of America. In the past, they would get their hands dirty. The likes of CIA would lead interference operations abroad. Nowadays, it's more tacit. The US has been accused of creating a web ኢንተርነት ዝበሃል ብጣዕሚ ዝፈትውዎ ወይ ብፍሉይ ዝፈትውዎ ምኽንያት ስለምንታይ ፈሊጥኩም ኣለኹም? ኣብ ፖለቲካ ናይ ሃገራት ብዝቐለለን ብዝወሓደ ባጀትን መንግስቲ ንክትኣሊ፣ ፖለቲካ ንክትቅይር፣ ዕልዋ ንክትፈጥር እቲ ዝቐለለ ስለ ዝኾነ እዩ። ኣሜሪካ መፂኣ ሚኒስተር ሰዲዳ ወይ እውን CIA ሰዲዳ፣ ስለያ ሰዲዳ የድልዮም እዩ። ኣብ ፌስቡክ ቦት ዝበሃሉ ኣለዉ፣ ፌክ ዝኾነ ኣካውንትስ ባዕልኻ፣ CIA ብፍላይ ኣብዚ ብጣዕሚ ማስተርፉል እዩ። ፌክ ኣካውንት ይገብሩ። ሽዑ ብዛዕባ እቲ ዝደልይዎ ዘሎ ሓበሬታ፣ ንኣብነት ኤርትራ ኢንተርነት ከም ድሌቱ እንተዝኸውን ነይሩ፣ ነቲ መንግስቲ ሪጂም ቼንጅ ኣብ ዝሓስብሉ ዘሎ ፌክ ኒውስ ብየማንን ጸጋምን ዘርጊሖም ብቐሊሉ ነቲ ህዝቢ ኣንጻር እቲ መንግስቲ ከም ዝለዓል ክገብርዎ ይኽእሉ እዮም። እዚ ማለት ኢንተርነት ጥቕሚ የብሉን ይብለኩም የለኹን። መንግስቲ ንምቕያር ዕልዋ ንምግባር ግን እቲ ዝቐለለ እዩ። ኢንተርነት ከምኡ እንተዝኸውን ኣብ ቻይና ከምኡ ገይሮም መንግስቲ ዘይቅይሩ ክትብሉኒ ትኽእሉ ኢኹም። ነቲ ኢንተርነት ቻይና ባዕላ ስለ ትቆጻጸሮ። That's why ኢና ንብል ዘለና። ኤርትራ ኢንተርነት የድልያ እዩ፣ ግን ንሳ ትቆጻጸሮ ኢንተርነት ክትገብር ክትክእል ኣለዋ። ኤርትራ ትቆጻጸሮ ኢንተርነት የድልያ ኣሎ። ልክዕ ከምቲ ናይ ቻይና ነፍሱ ዝኸኣለ መከላኸሊ ዘለዎ ባዕላ ክትቆጻጸሮ ትኽእል። ብኢንተርነት ሓደጋ ከይመጸኒ ኢልካ ካብ ኢንተርነት ጠጠው ምባል እሞ እቲ ዝገደደ ውሳነ ክኸውን ዝኽእል። ምክንያቱ ቁጠባ ናትካ፣ ኩሉ ነገራትካ ሓደጋ ክወርዶ ይኽእል እዩ። ምስ ግዜ ድማ ዝገደደ ፀገም እዩ ክመፀካ። ኣብ ቴክኖሎጂ ድሕሪት እናተረፍካ እንድሕር ከድካ እቲ ፀገም ንቴክኖሎጂ ስለ ተቆፃፀርካ ትድሕን ማለት ኣይኮነን። እቲ ቴክኖሎጂ ዘምፅኦ ዘሎ ለውጢ ንሱ ንባዕሉ ሓደጋ ክፈጥረልካ እዩ፣ ብፍላይ ካብቲ ጎረቤትና ማለት እዩ። ስለዚ ኢንተርነት ኣድላይ እዩ። ኣሜሪካ ድማ ብዝለዓለ ርቀት ንኢንተርነት ንፖለቲካ ናይ ሃገራት ንምፅላው፣ ኢቭን ነቶም በዓል ህንዲ ዝበሃሉ ቴክኖሎጂ ዓቕሚ ኣለና ዝብሉ እውን ስምዕዎም ኣብዚ ከመይ ገይሮም ከም ዝሰርሑ። Web of meddling agencies. These can be rights organizations or media groups or think tanks or research organizations. These agencies push reports against certain countries. And who funds them? In a lot of cases, it is USAID. That is America's premier aid-giving agency. It's the same one that Trump is now gutting. Now, USAID is linked to many foundations and organizations. Reports say among them is the Henry Luce Foundation. Henry Luce was an American media mogul. He founded the Time and Fortune magazines. The foundation itself funds a lot of programs, and some of them do look dubious. Like 300 ህንዲ ንነብሶም ከድሕኑ ክብሉ ዝገበርዎ ሪፖርት ኢና ንርኢ ዘለና። ዝተፈላለየ፣ ብፍላይ ኣብ ዝሓለፈ 20 ዓመታት እቲ CIA ወይ እውን ስለያ ናይ ኣሜሪካ ወይ እውን ፎሬን ኣፌርስ ናይ ኣሜሪካ ብቐጥታ ብወታደራዊ ብካልእ ስጉምቲ ገዲፉ ብመንገዲ እንታይ እዩ ዝጥቀም ዘሎ? ቲንክ ታንክስ ዝበሃሉ፣ ፎሬን ፖሊሲ ዝበሃል ኣሎ፣ ኣትላንቲክ ካውንስል ዝበሃል ኣሎ፣ ዝተፈላለዩ ኤጀንሲስ ኣለዉ። መን እዩ ዝኸፍሎም? ኣብዚ እውን ኣርእየኩም ነይረ። ኩሉ ግዜ እዚኣ ኣብ ርእስኹም እናመላለስኩም ረኣይዋ ፕሊስ። እቲ ኢንተርፊረንስ ኣብ ፖለቲካ በቲ ንስኻ ትፅበዮ ሰራዊት ወይ ታንክ ዝሓዘ ወይ ድሮናት ናይ ኣሜሪካ ኣይኮነን ዝገብረልካ። በቶም ፈላጣት ኢና በሃልቲ፣ ስፔሻሊስትስ፣ ኤክስፐርትስ ዝበሃሉ፣ ሲቪክ ግሩፕስ ዝበሃሉ ገለመለ እዩ። ስለዚ ዝተጠናነገ እዩ። ሓንቲ ካብቲ ተስፋ ጌርና ዘለና ነቲ CIA ዝበሃል ኣገዳሲ ክፋላት ናቱ ኣብ ምስጓግ ዶናልድ ትራምፕ ይጓየ ኣሎ፣ ነቲ USAID ድማ ዓፂዎ ኣሎ። ስለዚ እዞም ክልተ እዚኦም ምዕፃዎም እቶም ካልኦት ጨናፍር ናቶም፣ እቶም ካብዚ ጉዳይ እዚ መዓት ቢልዮናት እናኣከቡ ዝኸዱ ዝነበሩ፣ በዓል ኔድ ዝበሃል፣ ክንደይ ነቲ ናይ ኤርትራ ሓሳባት ሂቡ ከም ዝነበሩ ነጊረኩም ነይረ። እዚ ክእለ ከም ዝኽእል ኢና ንርኢ ዘለና። ተስፋታት ኣሎ፣ ግን ኣቐዲምካ ሰለብሬት ትገብረሉ ኩነታት ኣይኮናን ዘለና። Let's go to the next topic now. On to updates from Sudan now, where the ongoing civil war has triggered a diplomatic standoff between the army-backed government and Kenya. The Sudanese government has recalled its ambassador from Kenya in protest over Nairobi hosting its paramilitary foes. At a high-profile event in Nairobi today, Sudan's paramilitary RSF, which has been at war with the Sudanese army for nearly 2 years now, will sign a founding charter with its allies to set up a peace and unity government in ኬንያ ብወግዒ ኣብ ጉዳይ ናይ ሱዳን ኢዳ ኢትያ ኣብ ምጭምላቕ ኣትያ ከም ዘላ ብብዙሓት ኣፍሪቃውያን ድማ ዘሕዝን፣ shame on you ዊልያም ሩቶ እዩ ዝበሃል ዘሎ። ምክንያቱ ንመን ከሕጉስ ኢሉ ይገብሮ ከም ዘሎ። እዚ ናይ ሱዳን ዕጡቕ ጉጅለ ወይ እውን ዳዕመ ሰሪዕ ዝበሃል፣ ዳዕመ ሰሪዕ ብናይ ኣሜሪካ ድማ ጀኖሳይድ ይፍፅም ከም ዘሎ ብሂማን ራይትስን ካልኦትን ዝተነግረ ዝበሃል ማለት እዩ። ንዕኡ ኣብ ኬንያ ከእንግዶ ከም ዝደሊ ዘሎን ነዚ ንክገብር ድማ ካብ ኢማራት 1.5 ቢልዮን ዶላር ከም ዝወሰደ ከም ዝረኸበ እዩ ዝንገር ዘሎ። እንታይ ኢና ንርኢ ዘለና? ናይ ኬንያ መራሒ ዊልያም ሩቶ ናይ ብሓቂ ኣብ ኣፍሪቃ ዓቢ ክብሪ ዝተዋህቦን ትፅቢት ተገበረሉን መራሒ፣ ብሕማቕ ኣወዳድቓ ድማ ዝወድቕ ዘሎ መራሒ ኢና ንርኢ ዘለና። ኣፍሪቃ ተስፋ ዝገበረትሉ ተስፋ ናይ ኣፍሪቃውያን መራሕቲ ድማ ማይ ዓሚኹካ ምትራፍ ምዃኑ ደጊሙ ዘጉልሓሉን ዘረጋገፀሉን ኩነታት ንርኢ ኣለና። It's a very, very sad reality። ኢማራት ኣብ ሃገራት ኣፍሪቃ እትኽተሎ ዘላ ብመንገዲ እቶም ተስፋ ኣለዎም ዝበሃሉ መራሕቲ ናይ ኣፍሪቃ። ኣብይ ኣሕመድ ክመፅእ ከሎ ዓቢ ተስፋ ኣለዎ፣ እዚ መራሒ እዚ ተስፋ ክህብ ዝኽእል እዩ ተባሂሉ ክንደይ ተዘሚሩሉን ተመጒስሉን። ኣሜን። ምዕራባዊ ዓለም ድማ ኖቤል ፕራይስ ሂብዎ። And guess what? ብናይ ኢማራት ድሮናት ገይሩ ህዝቢ ዝጭፍጭፍ ዘሎ እዩ ክሳብ ሕጂ። ኣብ ሱዳን እውን እንተኾነ ነቲ ናይ ሱዳን ነገር ኣብ ምብልሻው ዓቢ ግደ ዝፃወት ዘሎ እዩ። ሕጂ ድማ ልክዕ ከምኡ እቲ ዊልያም ሩቶ ድማ ኣብቲ ጌም እቲ ብምእታው ተመሳሳሊ ሽግር ክፈጥር ንሪኦ ኣለና። ጉዳይ ናይ ሱዳን፣ it's a very, very, very delicate፣ ዘሕዝንን ዘጉህን እዩ። ሱዳን ጎረቤትና እያ፣ ሓው ህዝቢ እዩ። ዝበዝሐ ስደተኛ ኤርትራዊ እውን ንሱዳን ብቐረባ ዝፈልጦ ሃገር እዩ ነይሩ። ኣብዚ ሕጂ ወዲቓቶ ዘላ ሱዳን ንማንም ኣይትፅበዮን ኢኻ። ካብዚ ሕጂ ዘላቶ ድማ ክትንስእ እውን ተኽእሎ ዘሎ ኣይመስለንን። ምክንያቱ ኢማራት ኢዱ ዝሃበ ወይ እውን ፕላን ዝቐየረ እዩ ዝመስል ነይሩ። ቁሩብትለይ ናይ ሁማኒታርያን ዋዕላን ገለመለ ናብ ኣዲስ ኣበባ ብሕብረት ኣፍሪቃ ገለ ይገብር ነይሩ። ሕብረት ኣፍሪቃ ይፈልጥ እዩ እዚ። ኣብ ኣዲስ ኣበባ ንናይ ሱዳን ጉዳይ ተባሂሉ ኣብይ ኣሕመድ 15 ሚልዮን ሂበ ኣለኹ ብላብላ ይብል ነይሩ። ዊልያም ሩቶ ድማ ኣብቲ ዋዕላ ነዚ ጉዳይ እዚ ክንውድኦ ኣለና ገለ ብል ነይሩ። ኣይሰሙናይ ሳልስቲ እንታይ ገይሩ? ኣብ ኢማራት ኣብ ናይሮቢ ነቲ ናይ RSF መንግስቲ ንክገብር ወይ እውን ፖለቲካዊ ሰንተር ናቱ ናብ ናይሮቢ ንክገብሮ ካብ ካርቱም ስለ ተደፊኡ ዝወፀ ኣብ ናይሮቢ ናይ ወፃኢ መንግስቲ ንክገብር ይገብሮ ኣሎ። The same theory ድማ እዚኣ ኩላ ከተሰብሉላ ዘለኩም ብክልተ ሰለስተ መንገዲ ክነብለላ ኢና። The same policy ድማ ናይ ኬንያ ናይ ሱዳን ዕጡቕ ጉጅለ ኣብ ናይሮቢ መደበር ናቱ ንክገብር ዊልያም ሩቶ ክፍቅድ ከሎ ኣዲስ ኣበባ ድማ ናይ ኤርትራ ዕጡቕ ወይ እውን መንግስቲ ክቕይር እየ ዝብል ዘሎ ሓይሊ ኣብይ ኣሕመድ ኦፊስ ሂቡ የእንግዶ ከም ዘሎ ኢና ንርኢ ዘለና። This is a historic moment ኣብ ናይ ኣፍሪቃ ፖለቲካ ማለት እዩ። ኣብ DRC ተኾነ ተመሳሳሊ ኩነታት ንርኢ ኣለና። Everywhere interference ኣብ ፖለቲካ ናይ ሓድሕድ ብወግዒ ምትእትታውን ሃገራት ኣፍሪካ ናይ ሓድሕደን ጥፍኣት ኣብ ምእዋጅ ዝኸድኦ ዘለዋ መንገዲ ንርኢ ኣለና። እዚ very very ናይ ብሓቂ ዘሕፍርን ዘፀይፍን ኩነታት ንርኢ ኣለና። ዊልያም ሩቶ ኣብ ከምዚ ደረጃ ምውዳቑ ድማ ንብዙሓት ኣፍሪቃውያን ኣቆጢዑ ጥራይ ዘይኮነስ ተስፋ ዘቑረፀ ኩነታት እውን ኢና ንርኢ ዘለና። So ሱዳን ኣምላኽ ካብቲ ዘለዎ የውፃዮም ንብል፣ እቲ ኩነታት ናቶም ግን ብቐሊሉ ክውዳእ ዝኽእል ከም ዘይኮነ ንኩሉ ብሩህ እናኾነ ይመፅእ ኣሎ። It's a very difficult situation right now። ናብቲ ጎረቤትና ኣብ ልዕሌና ዝህንድሶ ዘሎ ድማ ንስገር ሕጂ። 2250 ኪሎ ሜትር የሚሸፍነው የቀይ ባህር መተላለፊያ ለሜዲትራኒያን ባህርና ህንድ ውቅያኖስም ቁልፍ የውሃ መስመር ነው። 10 በመቶ የሚሆነው የዓለም የንግድ መተላለፊያ የሆነው ቀይ ባህር በነዳጅና በከበሩ ማዕድናት የበለጸገ ሲሆን የምጣኔ ሀብት የደም ስር ሲሉም ይገልጹታል። አሜሪካና ቻይናን ጨምሮ የገልፍ ሀገሮች የሀገራት ፖለቲካዊ ዳርቻ የጦር ኢንተሮች ላይ ከጊዜ ወደ ጊዜ እየጠነከረ መጣ። የትልልቆች ሀገሮች እዚያ አካባቢ እንታይ እዮም ብዛዕባ ቀይሕ ባሕሪ ታንክስ ጋድ ብዙሕ ሓበሬታ ክቡና ጀሚሮም ኣለዉ። I think ኣብ ጂኦግራፊ ኣይተማህርዎ ነይሮም መስለኒ። ሕጂ ሓድሽ ትምህርቲ ክንደይ ርሕቀት ኣለዎ፣ ክንደይ ዓይነት ሃብቲ ዓሳ ኣለዎ፣ ዳርጋ ኣብ ዘይናትካ ዓሳ ክበልዑ ብጣዕሚ ዝተሃንጠዩ እዮም ዝመስሉ። ከምኡ ክትብል እኳ ኣይደለን ኢኻ፣ ሓመድ ዕደ ብልዑ ኢኻ ትብል። ዘይናቱ መኣዲ ዘቋምት ሰብ ክጸልእ መዓት እየ ኣነ። ናይ ገዛኻ መኣዲ ገዲፍካ ናይ ማዕዶ መኣዲ ዘቋምት ሕማቕ ጎረቤት ከም ዘለና ኢና ንርኢ ዘለና። የባህር ህጎችን ብንመለከት ኢትዮጵያ የባህር በር ተጠቃሚ መሆን የምትችልበት ነው። እንግዲህ ኢትዮጵያ በአጎራባች ሀገሮች የወደብ ያላቸውን ሀገሮች መጠቀም ትችላለች። የተባበሩት መንግስታት ድርጅት የባህር ህግ ምን ይላል? አንድ ሀገር የባህር በር ከሌለው በአካባቢ ወይም ደግሞ በአቅራቢያው ባለው የባህር ወደብ መጠቀም ይችላል። ይህ መጠቀም ይችላል ሲል በቃ ናይ ኣፍደገ ባሕሪ ቶፒክ ኣፎም ኣፅርዮምሉ እዮም ኣብዚ እዋን እዚ። ብዓለም ደረጃ ይፍቀደና እዩ ገለመለ። I think ዝሓለፈ 30 ዓመት እቲ ከምኡታት ነገር ኣፍደገ ባሕሪ ዳ ትጥቀሙ እንዲኹም ዘለኹም ብሕጋዊ መንገዲ? እንታይ በሓት ይወደይ፣ ኣፍደገ ባሕሪ እኮ ብጅቡቲ ትጥቀሙ ኣለኹም መስለኒ፣ ብካልኦት እውን ትጥቀሙ ኣለኹም፣ ዝኸልከለኩም እኮ የለን። እንታይ እዩ እቲ ፅንፅዋይ ግን? ኣብይ ኣሕመድ ካብታ ውሽጣዊ ትርምስ ናይቲ ሃገር ወፂኡ እንታይ ገብር ዝፍትን ዘሎ፣ ገለ ካልእ ኣማራፂ እንተረኸበ ኢሉ ዝኸዶ ዘሎ ኣጀንዳ ኢና ንርኢ ዘለና። እዚ ከዓ ውሽጣዊ ዕግርግር ናቱ ናብ ካልእ መኣዝን እውን እናኸደ ይኸይድ ከም ዘሎ እዩ ዝንገር። ብተደጋጋሚ ነቲ ቀደም ዝበሎ ዘረባ ድማ ቆቆራሪፆም ሃገራዊ ቴሌቪዥን ናይቲ ሃገር እየ ዝብለኩም፣ ስምዑ እዚ። የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። በዚህ ጉዳይ አመሰግናለሁ። በዚህ ጉዳይ ሻይ የምናደርግ የምንደብቅ ይመስለው ካለ ተሳስቷል። በጦርነት አንፈልግም፣ በኃይል አንፈልግም። በቂ ሪሶርስ ነው። ኢድካ እናወጣወጥካ ትዛረበሉ ብሓይሊ እንደሊ እናበለ ኢዱ ዘወጣወጥ መራሒ ኣነ ንመጀመርያ ኣብ ኢትዮጵያ እየ ዝርኢ ዘለኹ። ማለት ናይ ኢትዮጵያ እኹል ትሩፍ ማይ ከም ዘለዋ፣ ብዙሕ ማይ ከም ዝሃርማ እዩ ዝንገር። ንግብፂ ኣብ ጎረራ ክትሕዛ ክትፅዕር ከላ ግን ስኽፍ ኣይበለዎምን። ካልኦት ሃገራት ድማ ንዘለዎም ፀጋታት ይብዛሕ ይንኣስ ከከም ዘለዎም እዩ። And by the way ብዛዕባ ዕቤት ተኮይኑ ሶማልያ ዝዓበየ ኣፍደገ ባሕሪ ኣብ ኣፍሪካ ዘለዋ ሃገር እያ። So go to ሶማልያ፣ ኣብ ሶማልያ እንዲኻ ሰራዊትካ ኣዋፊርካ ፀጥታ ናይ ሱዳን ናይ ሶማልያ ደም ነፍስስ ኣለና ትብል ኣለኻ። ምስ ሶማልያ ዲል ግበር ቀሪበ ኣለኹ ትብል ኣለኻ። Then go there። እቲ ዘረባ ግን ካብ ሶማልያ ክረኽቡ ተስፋ ኣለና ገለገለ እንዲዮም ድብሉ። ስለምንታይ ግን እቲ ቶፒክ ናይ እዚ ናይ ኣጀንዳ ባሕሪ ዝያዳ ዝመላለስ ተኢልኩም ናብ ኤርትራ ታርጌት ንምግባር እዩ። ንኤርትራ ከም ኣጀንዳ ንምልዓል፣ ንኤርትራ ኣፍደገ ባሕሪ ናይ ኤርትራ ይግብኣና እዩ ንምባል እዩ። ኤርትራ ኢሎም ንክረክሑ ጎቦ ጎቦ እዮም ዝኸዱ። ስለዚ ነቲ ህዝቢ ኢትዮጵያ ክንባሁቕ ዘየሉ ጸጋታት፣ ዘይናቱ ዝነበረ ጸጋታት ንኸቋምት፣ ደይ መደይ ኢልካ ንኩናት ንከተዳልዎ ዝግበር ዘሎ ኣካይዳ እዩ። እቲ ጸገም ድማ ንኩናት ስለ ዝደልዩ ዘለዎ ጥራይ ዘይኮነ፣ ውሽጣዊ ጸገም ንኣቢ ስግኣት ፈጢሩሉ ስለ ዘሎ፣ ዝኸዶ ዘሎ ኣካይዳ ምዃኑ፣ ካብ ግዜ ናብ ግዜ ርዱእ እናኾነ እዩ ዝመጽእ ዘሎ እቲ ኩነታት። በማንኛውም ህግ፣ በማንኛውም የአገር ልምምድ ኢትዮጵያ ይገባታል። ብዙዎች እኮ ነውር ነው ይላሉ። 120 ሚሊዮን ህዝብ መቆለፍ ነውር ነው ይላሉ። ኤኒወይ፣ ዝቆለፈካ የለ ዋላ ዝለኮተካ የለ። ኣይ ቲንክ ኣብዚ ሓንቲ ጽብቕቲ ደርፊ ደሪፎምሉ ነይሮም፣ ምናልባት እንተተረዳእቶ፣ ምናልባት። ዘኽበረና ነኽብሮ፣ ዝደፈረና ንደፍሮ፣ ይፈርሆ የለን ንሓፍሮ፣ ይፈልጥ ኢና እንገብሮ፣ ኣለና ተመክሮ፣ ኣኻ፣ ንዘኽበረና ነኽብሮ። እታ ዘረባ ሰያ ዘኽብረካ ተኽብሮ፣ ንዝደፈረና ድማ ንደፍሮ፣ ንዝደፈረና ክንደፍሮን ክንፍንቅሎን ድማ ተመክሮ ኣለና በለ በሃር ድምፃዊ፣ ዶክተር በረኸት መንግስተኣብ። ስለዚ እታ መልሲ ብዙሕ ዘረባ ዘድልያ ኣይመስለንን። ኣብቲ ናቶም ፖለቲካ ኣቲና ኣተሓዋዊስና ክንርእዮ ክንፍትን እንዲና። ኣብዚ ስምዑ። ትግራይ መዝመት ኃይልን እንደሚበትንና አቅምንም እንደሚያሳጣ የሚያውቁ የኦሮሞ ተወላጅ ጄኔራሎች የኦሮሞን ስልጣን ማዳኛው መንገድ አብይን በኃይል ማስወገድ ነው ብለው በማሰብ መፈንቅለ መንግስት ሊያስቡና ከኒህ ጠቅላይ ሚኒስትር በኋላ የሚኖረውን ለውጥ ለመምራት ሊያሰላስሉ ይችላሉ። መፈንቅለ መንግስት ኢትዮጵያ ውስጥ አይሳካም። እኛ ወታደሮች ነን። መፈንቅለ መንግስት እንዳይሳካ አድርገን ነው ተቋማት የሰራነው። ከም ንሪኦ ዘለና ኣብይ ኣሕመድ፣ ብዙሕ ግዜ፣ እቶም ሚድያታት ናቱ ከም ዝዛረብዎ ዘለዉ ኣቢ ስግኣት ናይ መፈንቅለ መንግስቲ ከም ዘለዎ እዩ ዝንገር። እቲ ኦሮሞ ዝበሃል ኤሊት፣ ኣካይዳ ናይ ኣቢ ነታ ኣብ ኣዲስ ኣበባ ዘላቶም ዕድል ከጥፍኣ ከም ዝኽእል ይርድኦም ኣሎ። ኦሮሞ ዕድሎም ሕጂ እያ። ኦሮሞ ድማ ካብ ነዊሕ ናቶም ሃገር ክገብሩ ዝደልዮም። ሕጂ ኣብይ ኣሕመድ ናይ ኦሮሞ መንግስቲ ገይሩሎም ስለ ዘሎ እዮም ነታ ናይ ኦሮሞ ሃገር ትበሃል እናገደፍዋ ዝመስሉ፣ ነታ ኢትዮጵያ ብምሉኣ ክንቆጻጸራ ስለ ንኽእል እዮም ዝብሉ ዘለዉ። ግን እቲ ገለ ክፋል ናይ ኦሮሞ ግን እንታይ ዝብል? እዚ ዓንዳራ ኣካይዳ ናቱ ሓደ መዓልቲ ነዛ ስልጣን እንተኸሲርዋ ንሓዋሩ እታ ዘላትና ዕድል ክንከስራ ኢና። ስለዚ ነዚ ሰብ እዚ ኣሊና ኣጀንዳና እታ ኢትዮጵያ ዋላ ትበታተን፣ ንሕና ግን ኦሮሚያ ትበሃል ሃገር ንህነጽ። ኣብዚ ሕጂ ድማ ወተሃደር ኣብ ኢድና ኣሎ፣ ታንክን ባንክን ኣብ ኢድና ኣሎ። ንዓና ዝኾነና ጌርና እታ ኢትዮጵያ እንተትበታተን ዝሕሸና ኣማራጺ ኣለና ዝብል ናይ ኦሮሞ ኢሊት ከም ዘሎ ክትፈልጡ ክትክእሉ ኣለኩም። እታ ኢትዮጵያ ብሓንቲ እንተቐጺላ ብተርታ ስለ ዝኾነ ምሕደራ ተርትኦም ተመጺኡ ኣምሓራ ዕድል ክህብዎም ከም ዘይኮኑን ክጉሕፍዎም ከም ዝኾኑን ዝርድኦም ወይ እውን ስግኣት ዘለዎም ኦሮሞ ኣለዉ። ኣብይ ኣሕመድ ድማ ነዛ ዳርጋ ዝተሰብረት ቪትሮ ግን፣ ብኮላታት ዘልገብካያ ትመስል ሃገር ኣላጊበ ሒዘያ ክኸይድ እየ እዩ ዝብል ዘሎ። ምኽንያቱ ኣብ ትግራይ ዝግበር ዘሎ ኩነታት ክንርእዮ ክንፍትን ኢና። ኣብ ኣምሓራ ወግዓዊ ኩናት ኣሎ፣ ኣብ ኦሮሞ ኩናት ኣሎ፣ ኣብ ትግራይ ድማ ኩናት ክውላዕ ከም ዝኽእል ዓቢ ስግኣት ከም ዘሎ እዩ ዝንገር ዘሎ። ብኩሉ ኩሉ ክረአ ከሎ እቲ ናይ ኣብ ኢትዮጵያ እዛ ዕድል እዚኣ ኩሉ ሰብ ክጥቀመላ እዩ ዝፍትን ዘሎ። ተጋሩ ነዛ ዕድል እዚኣ ክጥቀሙላ ይፍትኑ ኣለዉ። ኣጀንዳ ናቶም ካብዚ ሎሚ ንላዕሊ ክጥዕመና ኣይክእልን እዩ። ትግራይ ሃገር ክንገብራ ሓሳብ ተሎ ወይ እውን እቲ ምዕራብ ትግራይ ክንመልሶ እንተኮይንና ሕጂ ጥራይ እቲ ዕድልና ከምዚ ተዳኺሙ ከሎ እቲ ፈደራል መንግስቲ ሕጂ ጥራይ ኢና ክንሕዞ ንኽእል ይብሉ ኣሎ። ኣምሓራ ንኣቢ፣ ኣብ ኣዲስ ኣበባ ኣብ ኣራት ኪሎ ቦታ ክንረክብ ተኮይንና እቲ ዝበለጸ ግዜ ናትና ሕጂ እዩ። ምስዚ መንግስቲ ዕርቂ ዘይኮነስ ነዚ ፈንቂልና ክንኣልዮ ኣለና ይብል ኣሎ። እቲ ናይ ኦሮሞ ሓይሊ ብፍላይ እቲ ናይ ፖለቲካዊ ክንፊ ወታደራዊ ክንፊ ናቱ ናይ ኦሮሞ ሃገር ክንገብር ድዩ ኣጀንዳና ክንገብር ሕጂ እቲ ዕድልና ከምዚ ተዳኺሙ ከሎ መንግስቲ ዝተዳኸመ መንግስቲ ሓደ ኮር ደገፍ ዘይብሉ መንግስቲ ስለ ዘለና ነዚ በንቂርና እንተኣሊናዮ ኢና ዕድልና ከነሳልጥ ንኽእል ይብል ኣሎ። ናይ ሶማል ከምኡ ኤቭሪባዲ ኣብቲ ሃገር ዘሎ ድኽመት ናይ ኣብይ ኣሕመድ ስለ ዝርእዮ ዘሎ ነፍሲ ወከፍ ሰብ ነዛ ብኮ እዚኣ ክጥቀመላ እናበለ እዩ ዝፅዕር ዘሎ። ኣብ ልዕሊኡ ድማ ናይ ደገ ሓይልታት ግብፂ እቲ ዝበለፀ መድረኽ ነዚ ብኮ እዚ ኣብዚ ሕጂ ዘላቶ ክንጥቀመሉ ኣለና ክትብል ትኽእል ሃገር ምዃና ርዱእ እዩ። ድሮ ንሳቶም ከምኡ እዮም ዝብሉ ዘለዉ። ዋላ ንሳቶም ብናይ ኢትዮጵያውያን ዘረባ ክሰምዑ ኢኹም። ኩላቶም ኤርትራ ነዚ ብኮ እዚ ተጠቒማ ክተጥፍኣና ትደሊ ኣላ ዝብል ዘረባ ይጥቀምሉ እዮም። ኤርትራ ዝገበረቶ ዝኾነ ይኹን ዝጭበጥ ነገር የብሎምን፣ ግን ኣብ ሓንጎሎም እሱ እዩ ዘሎ። ኤርትራ ነቲ ብኮ ዘለና ተጠቒማ ክትኣልየና ትፍትን ኣላ ስለ ዝብሉ ዘለዉ እዮም ኣንጻር ኤርትራ ርድኡና፣ ሓግዙና። ኤርትራ ኢዳ ስለ ዘእተወት ዘይኮነስ ንኤርትራ ምኽንያት እንተጌርና እቲ ዘሎ ጸገማት ኣብ ውሽጢ ክንገድፎ ክንሰግሮ ዕድል ከውህበና ይኽእል እዩ። ኣብዛ ሓንቲ ቪድዮ ነይራ፣ ኣብዚኣ እስከ ረኣይዋ። ቁት ይኸው፣ አይታችሁታል አይደል? እኛ ለተዋደድን ለተፈቃቀርን ነው ያሉትን ይበሉ፣ ጉድ አንድ ሰሞን ነው ብለው ወጥ የሚያወጡ የወጥ ቤት ሰራተኞች እንኳ ወጥ አያወጡም። ለኢሱ እኔ ነኝ ወጥ የማወጣለት፣ ከፍርምባው ከምኑ የማደርግለት እኔ ነኝ። ከመረቁ፣ ከሌላው ነገር፣ ከሚጣፍጠው ነገር፣ ከእንቁላሉ እኔ ነኝ የማደርግለት ብሎ እስከዚህ የደረሰ ሰው ነው። ምን እስከሚይዝ ድረስ ያነክሳል ማለት ነው። እንደዚህ ነው ያየነው ያሳለፍነው። አይታችኋል አይደል? እዚ ትሪእዎ ዘለኹም ኣብ ኤክስ ናተይ ፖስት ገይረያ ነይረ። ኣነ እውን ኣብይ ኣሕመድ ሲ ክሳዕ ክንደይ ንኢሳያስ ተንበርኪኹ ከገልግሎ ድልውነት ከም ዝነበሮ፣ ተንበርኪኹ እየ ዝብለኩም። ማለት ሲ መግቢ ባዕሉ ክግቦ ከም ዝፀዓረን፣ ናይ ብሓቂ ፕሬዚደንት ኢሳያስ ሸለል ስለ ዝበሎ ሰብ እዚ ኣብ ጭንቀት ኣትዩ ከም ዘሎ ገምጋም ከም ዘለኒ ፖስት ገይረ ነይረ። ብዙሓት ሰባት ሪኣክት ገይሮም ኣብ ኤክስ። ፕሊዝ ከይድኩም ፈሎው ግበሩና። ከም ትሪእዎ ዘለኹም ካልእ ሰብ ክህቦ ይኽእል ነይሩ መግቢ ንፕሬዚደንት ኢሳያስ። ኣነ ዝቦ በቃ እዚ ደድሕነኒ ኢሉ ክሳዕ ክንዱ እግሪ ናይ ኢሳያስ ክስዕም ዝኽእል ዝነበረ፣ ኣብ እግሩ ፍግም ክብል ዝኽእል ዝነበረ መጋበርያ ክኸውን ፍጹም ስክፍታ ዘይብሉ መራሒ እዩ። ናይ ኤርትራ ፕሬዚደንት ምስ ኢትዮጵያ ኣብ ዓብዪ ኩናትን ወጥርን ዝነበረት ሃገር መራሒ ከምዚ ኢሉ ከገልግል ዝኽእል እንድሕር ኮይኑ፣ እዚኣ ጥራይ ኩሉ ግዜ ዘክርዋ። ንፀዓዱ ዳ እንታይ ይገብረሎም ማለት እዩ? I don't know፣ መዓኮሮም ክልሕሰሎም ፀገም ከም ዘይብሉ ክንግምት ንኽእል። ንፕሬዚደንት ናይ ኤርትራ እሞ ኸዓ ፀላኢ እዩ ተባሂሉ ዝተቐመጠ ኣፍሪቃዊ መራሒ፣ ብዙሕ ፀገማት ኣለዋ ገለ ኢሎም ነዊሕ ዝጎስጎስዋ፣ ክሳዕ ክንድዚ ክንብርከኽ ዝኽእል ተኮይኑ፣ ንፀዓዱ ነቶም ገንዘብ ዶላር ክቡን እዮም ዝብሎም ሲ ክሳዕ ክንደይ ክሰግደሎም ከም ዝኽእል ንምግማቱ ከቢድ ኣይመስለና። ስለዚ ፕሬዚደንት ኢሳያስ እንታይ ኢለ ሓቲተ ነይረ? ናተይ ናባኹም ከማን ከብላ ሕቶ፣ ክንዘራረብ ደሊና ኣለና ኣብይ ኣሕመድ ንዓ እንተ ዝብሎስ ክንደይ ግዜ ምወሰደሉ ካብ ኣዲስ ኣበባ ንኣስመራ ንክመፅእ? ምናልባት ንዓ ንዘራረብ እንተዝብሎሲ እንታይ ምኾነ ነይሩ እቲ ኩነታት ኢልኩም ትግምቱ ኢለ ሓቲተ ነይረ። ብዙሓት ሰባት ድማ መልሲ ሂብኩም ኣለኹም ኣብ ኤክስ ማለት እዩ። ኣብዚ ድማ ሕቶ ናብቶም ሰባት የብል ኣለኹ። ከምዚ ንሪኦ ዘለና እቲ ኩነታት እዚ ዘረባ እዚ ስለ ዝሰምዑ እቶም ኢትዮጵያውያን ውዮም ኢሎም፣ ኣሃ ባንዳታት ኣብዚ ካረዩ። ናይ ብሓቂ ኢትዮጵያውያን ወሪድዎም ዘሎ ካልእ እዩ። ገንዘብ ልትቀበል ትችላለህ። ስርዓቱን ልትጠላው ትችላለህ። አይንን ላፈር ልትለው ትችላለህ። ስርዓቱን ልትጠላው ትችላለህ። አይንን ላፈር ልትለው ትችላለህ። በዚህ መጠን ግን ኢትዮጵያን ጥንብርኩሷን ያወጣ ሰው ቁጭ ብለህ ማዳመጥ ምን ማለት ነው? እንታይ እዩ ኣጋጢሞም ዘሎ? ንኢትዮጵያ ንጉዶም ደውፁ ኢትዮጵያውያን ስለ ዘለዎም ናይ ብሓቂ ኣቢ ክቆፃፀሮ ዘይክእል ፕሮፓጋንዳ፣ ፕሮፓጋንዳ ዘይኮነስ ሓቂ ነቲ ናይ ኢትዮጵያ ጉድ ደውፅእሉ፣ ነታ ክሸፋፍና ዝፍትን ዘሎ፣ ነታ ኣንፃር ኤርትራ ንምውዳብ ዝሰርሓ ዘሎ ደፍርሱሉ ኢትዮጵያውያን ስለ ዘሎ፣ ፕሮፌሰር መሓመድ ሓሰን ድማ ሓደ ካብኦም ነቲ ኣካይዳ ናይ ኣቢ ኢትዮጵያ ዝተረመሰት ምውት ሃገር ምዃና ስለ ዝነግር ዘሎ፣ በዓል እዚ ጨርቆም ክሳብ ዝድርብዩ እዮም ክብሉ ዝደልዩ ዘለዉ። እቲ ክውንነት ግን ክንዲ ክሽፍንዎን ክዓብጥዎን ይፍትኑ። It's not possible። ኣወል እውን ገዲፍሎም ኣይነበረን፣ ነጊርዎም ነይሩ እኮ እዩ። ኣእምሮኡ ዘጠራጥር፣ ፈታውን ጸላእን ኣማእዝዩ ዘይፈልጥ፣ ዓቕሙ ዘየገናዝብ፣ ልዕሊ ኩሉ ድማ ጽኑዕ መርገጺ ዘይብሉ ስርዓት ወዲ በሻሻ ኣብ ዝኾነ ውዕል ተጠቃምነት ኣፍደገ ባሕሪ ክንኣቱ ቅሩባት ኣይኮናን። ናይቲ ስፊር ኦፍ ኢንፍሉዌንስ ዝብልዎ እስራኤል፣ ኢራን፣ ኢትዮጵያ ዘጣምር ምስ ምምጻእ ኹመይኒ ዝተበተነ ትሪያንግል ዛንታ 3000 ዓመታት ሰሪሕኻ ምህውታት ንኢትዮጵያ ኣንከር ምግባራ ዝፈሸለ ኣጀንዳ ምብርባሩ ምስ ኣበየ ተኾሊላ ኮሊላ ትመጽእ። እዛ ከም ናይ ዩጎዝላቭያን ቺለን ፍርዲ ትብል እያ። ንሳ ድማ ከምቲ መለስ ኣብ ጉዳይ ባድማ ጭብጢ ምስ ተባህሎ ኣረገውቲ ተሓምሽሸኒ ባድመ ናይ ትግራይ እያ ዝብሉ ዝቐረበ፣ ሎሚ ድማ ቆልዓ በሻሻ ከምጽኦ ዝኽእል መርትዖ እቶም ክትነግስ ኢኻ ዝበልዎ ጠንቋሎ ዶ ወላስ እቲ ክጽልየልካ እየ ዝበሎ መስቀል ገልቢጡ ዝጽሊ ናይ ፕሮስፔሪቲ ነቢ ወይ እቲ ባሕሪ ሃብኩኻ ዝብል ካልእ ነቢ እዩ? እግዚአብሔር አምላክ ምስክሬ ነው። ወደብ ይኑር አይኑር የሚል ጭቅጭቅ አለ አይደለ? እግዚአብሔር ግን ለዚህች ምድር ወደብ እሰጣለሁ ይለኛል። ንሕና ግን ሕጂ እውን ሕግን ጭብጥን ኢና ንብል። ነዚ መረድኢ ዝኸውን ሓደ ኣብነት ክህቡ ኣይኽእሉን ኢትዮጵያውያን ክምኽሩ ከለዉ። ኤርትራ ጓና ናይ ካልእ ዓዲ፣ ናይ ርእሲ ዓዲ ከም ዝነበረት ዘረድእ እቲ ኣብ መንጎ ምኒልክን ኣብ መንጎ መንግስቲ ጣልያንን ዝነበረ ውዲት እዩ። ኣዝዩ ረሳሕ ዝኾነ ውዲት። ኤርትራ ከም ዘይናቶም፣ ዘይዓዶም ከም ዝኾነ። ብሓፈሻ ኤርትራ ኤርትራ ኮይና እያ ክትቅጽል። ክንዲ ቅድሚ ሕጂ ግዒሮም ፈኪሮም ፈቲኖም ዘይኮነሎም ነገር ሕጂ ብፍሉይ ክኾነሎም ዝፅዕርዎ ዘሎ እንተለውን ንሱ እውን ብዘይ ፍሬ ክብተን ከም ዝኾነ ጥራይ ኢና ንፈልጥ። ኦኬ፣ እቲ ዝቕፅል ኣጀንዳ እቲ ብኣቢይ ኣሕመድ ፖለቲካዊ ኣበጋግሳ ወይ እውን ገለ ነገር ገይሩ ክሰርሖ ዝፍትኖ ዘሎ እዩ። ቅድሚኡ ግን ኣብዚ ኦልሬዲ እቲ ናይ ኢሊት ናይ ትግራይ ዝብሎ ዘሎ ንስማዕ። የአብይና ኢሳያስ ሲጣሉም ሲፋቀሩም ትግራይን የውጊያ ሜዳ የማድረግ እድላቸው ሰፊ ነው የሚባልበት ምክንያት፣ ኦኬ፣ ለምሳሌ ሻዕቢያ ቅድም ያነሳነው በዛ በሪሰርች ኤንድ ምናምን፣ ብዙ ጊዜ እናነበዋለን እሱን እንደ ሻዕቢያ ይፋ ያልሆነ ልሳን ቆጥረን፣ ምክንያቱም ከጦርነቱ በፊት ራሱ በትግራይ ላይ የሚፈጸሙትን ዝርዝር ጀኖሳይደል የሆኑ እቅዶች እዛ ላይ ለጥፈዋቸው ስላየን ማለት ነው። እና ግን ከዛ ይሻገራል። እንደምታውቀው የፕሪቶሪያ ስምምነት በመፈረሙ ኣብዚኣ ዘለኩም ሓደ እታ ትግራይ ትበሃል ኣብ ሓንጎሉ እንታይ ዓይነት ሃገር እያ ፈጢሩ ዘሎ? ኣይ ቲንክ እቲ ዝንቡዕ ኣካይዳ ናቱ ኤርትራን ኢትዮጵያን፣ ኣብን ኢሳያስን ክፋቀሩን ክበኣሱን ትግራይ ትግራይ፣ I don't know፣ እንታይ እቲ ትግራይ ዘለዎ? Like ትግራይ is irrelevant ኣብዚ ከምዚ ፖለቲካ። Maybe ንባዕሉ እቲ ትግራይ ቀውሳ ውሽጡ ስለ ዘሎ ነዚኣ ምንስማዕ ሓዊስና ምስ ጌርና መልሲ ክንቦ ምንታን ክጥዕመና ማለት እዩ። ውሳነ ኣመራርሓ ሰራዊት ትግራይ ንምትግባር ዝውሰድ ስጉምቲ ተጠናኺሩ ከም ዝቕፅል ሓደ ካብ ላዕለዎት ኣዘዝቲ ሰራዊት ትግራይ ዝኾነ ጀነራል ሃይለስላሰ ግርማይ ወዲ እምበይተይ ኣፍሊጡ ኣሎ። እቲ ጀነራል ኣብ ሓደ ብምኽንያት በዓል 11 ለካቲት ኣብ ዝተዳለወ መድረኽ ሰራዊት ትግራይ ተረኺቡ ነዲሩ ኣብ ዘስምዖ ዘረባ፣ ኣመራርሓ ሰራዊት እቲ ግዝያዊ ምምሕዳር ውፅኢታዊ ኣይኮነን፣ እቲ ሕጋዊ ንስምምዕነት ፕሪቶርያ ዝፈረመን 50 ክድመሮ ሓደ ኣብ ግዝያዊ ምምሕዳር ትግራይ ዝግብኦ ውድብ ህወሓት ነቲ ግዝያዊ ምምሕዳር ከመዓራርዮም ንድግፍ ኢና ማለት ከም ኣዋጅ ኲናት ተቖፂሩ እዩ ይብል። ይኹን እምበር ንሕና ህወሓት እውን ብዘለዎ ብፅሒት የመዓራሪም፣ ሰራዊት እውን ወከልቱ ከተዓራሪ ተገይሩ እዩ ዝበለ ጀነራል ወዲ እምበይተይ፣ ዝኣመኑ ክቕፅሉ፣ ዘይኣመኑ ልዒልና ድማ ውክልናና ንዝመረፅናዮ ማሾ በየነ ተኪእና ኢልና ከም ሰራዊት ክብል ጀነራል ወዲ ኣሸብር ካብ ውክልና ዝተፈፀመ መጥቃዕቲ ሰራዊት ካብ ዝተዋሃቦ ልኡኽ ወፃኢ ብምዃኑ ብህፁፅ ደው ክብል ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ፀዊዖም። ብኻልእ ገፅ ድማ ሓደ ካብ ላዕለዎት ኣዘዝቲ ሰራዊት ትግራይ ዝኾነ ጀነራል ወዲ እምበይተይ ስልጣን ነቲ ጉባኤ ዘካየደ ጉጅለ ህወሓት ክርከብ ሕጂ እንታይ ኣጋጢሙ ኣሎ ኣብቲ ትግራይ ዝበሃል? ብሓፈሻ ኣብዚ ንሳቶም ዓጀውጀው ይብሉ። እቲ ትግራይ ዝበሃል ንባዕሉ ኣብ ኲናት ክኣቱ ኣብ ሓንቲ ኣርቲክል ነይራትኒ፣ I'm gonna give you፣ እዚኣ እናሰማዕኩም ኣብ መፅንሑ ኣብ ከመይ ደረጃ በፂሖም ከም ዘለዉ ክቕፅል እዩ ኣሎ። ብሄራውያን ውድባት ትግራይ ድማ እቲ ኣብ ልዕሊ ህዝቢ ዝተጀመረ ምትኳስ ኣትሪረን ብምኹናን ናብ ኣደባባያት ትግራይን ዓለም ለኻዊ መድረኻትን ከም ዝወስድኦ ኣፍሊጠን ኣለዋ። ብውሱናት ኣመራርሓ ሰራዊት ትግራይ ዝተሓገዞም ብዘይ ኣግባብ መሓውር ግዝያዊ So እዚ ሚድያ ናይ ኢትዮጵያ ባዕሉ ከም ዘውፅኦ ማለት እዩ። ኣብ ኢትዮጵያ እቲ ጉዳይ ናይ ትግራይ ናብ ኲናት ኣዝዩ ቀሪቡ ከም ዘሎ፣ እቲ ኣብ መንጎ ክልቲኦም ወገናት ዘሎ conflict looms over Tigray as regional military forces side with political factions። ስለዚ እቲ ሰራዊት ናይ ትግራይ፣ እቲ ናይ ደብረፅዮን ወገን፣ እቲ ሰራዊት ዝዓበየ ክፋል ናቱ ምስኦም ተፀጊዑ ስለ ዘሎ ድሌታቱ ብሓይሊ ከተግብር ከም ዝኽእል፣ ምክንያቱ ኣቢይ ኣሕመድ ጠቕላላ ኣጓንይዎ ከም ዘሎን ካብ ፖለቲካዊ ቁርቁስ ሰጒግዎ ከም ዘሎን እዩ ዝንገር። ስለዚ ነዚ ቦታታት እዚ ከማልስ ተኮይኑ ወይ እውን ነዚ ነገር እዚ ቦትኡ ክረክብ ተኮይኑ ገለ ምንቅስቃሳት ወይ እውን ገለ ፈተነ ክገብር ከም ዝኽእል እዩ ዝንገር ዘሎ። እንታይ ክኸውን ይኽእል እቲ ንሱ ክወስዶ ዝኽእል ስጉምቲ? ምናልባት ኣብዚ ብክልተ መንገዲ ክንሪኦ ንኽእል ኢና። I think it's gonna be a very, very interesting ናይ ጉዳይ ናይ ትግራይ ኣብ ግምት ብምእታው ናይ ትግራይ ጉዳይ ፍልይ ዝበለ ኣቓልቦ ክወሃቦ ዘለዎ። ከምዚኣ ትሪእዋ ዘለኹም፣ I think እዛ ምንቅስቃስ ናይ ወተሃደራዊ ዓቕሚ ብጣዕሚ እያ ሽግር ዘላቶም። I don't know ከመይ ጎቦጥበጥ እብሉ፣ ዓካሳት ንብሎም ነርና። ከምዚ ዓይነት ወተሃደራዊ ምንቅስቃስ ዝገብሩ ኣብ ሳዋ ዝነበርካ ትፈልጦ ኢኻ። እዚ ኣካይዳ እዚ ናይ ዓካሳት እዩ። ወዶስ ናይ ኢትዮጵያ ከምኡ ዓይነት እዩ። ጎቦጥበጥ እናበልካ ምኻድ፣ ትኽ ኢልካ ዘይምርጋፅ፣ ሓደ ስምረት ገለመለ ሰሚርካ ብሓደ ምኻድ ብዙሕ ልሙድ ተርእዮ ይመስለኒ ኣብ ትግራይ። It doesn't matter። እዚ ናይቲ ህወሓት ናይ ደብረፅዮን ወገን ዘለዎ ወተሃደራዊ ዓቕሚ ኢና ንርኢ ዘለና። ወተሃደራዊ ዓቕሚ ስለ ዘለዎ ስጉምቲ ከም ዝወስድ፣ ኣብ ፖለቲካ ናይ ኢትዮጵያ ድማ ጠቕላላ ዕድል ስኢኑ ከም ዘሎ እዩ ዝንገር ዘሎ። ስለዚ what we see right now is ትግራይ ኣብ ሓደ ዓቢ ናይ ኲናት መድረኽ በፂሓ ከም ዘላ፣ እቲ ሰራዊት ናታ፣ እቲ ህወሓት ዝበሃል ናይ ደብረፅዮን ወገን ድማ ሰራዊቱ ኣንቂዱ ከም ዘሎን ነዚ ከራጉዝ ዝኽእል ድማ ሓደ ፍፃሜ ኣብዚ እውን ርእየ ነይረ። መሳዋ ኣዱሊስ ዝበሃል ሓደ ፕሮሚነንት ኤርትራዊ ኣክቲቪስት ዝፀሓፋ ማለት እዩ። መንግስቲ ኣቢ ብትእዛዝ ናይ ጌታቸው ረዳ ነቲ ናይ ደብረፅዮን ወገን ብኣዲስ ኣበባ ናብ ዝኾነ ይኹን ከይወፅእ ኣጊድዎ ከም ዘሎ እዩ ዝንገር። ምናልባት ከም ናቱ ውልቃዊ ርእይቶ ማለት እዩ፣ እቲ ስታሊን ዝበሃል ዝበሎ ማለት እዩ። According to Stalin, Gebreselassie has recently suggested that those TPLF leaders that are blocked from leaving the country via Ethiopia airports by the Getachew Abiy clique shall try to use Asmara instead. So በስመራ ገይሮም ክወፅሉ ዝኽእሉ መንገዲ ክህሉ ኣለዎ እዩ ዝብል ዘሎ። ኣነ ኤርትራ ኣብዚ ውሽጣዊ ጉዳይ ናይ ኢትዮጵያ ክሳብ ወቅዒ ምትእትታው እንተዘይገበረት ኣይፀልኦን እንድየ፣ ግን እዚ ሕጂ ዘለናዮ መድረኽ ግን ንኤርትራ ምናልባት ስለምንታይ ነዚኣ ዝብለኩም ዘለኹ፣ ገለገለ ሰባት ስለምንታይ ናብ ከምዚ ደረጃ ክትከይድ ሃገር ትደልይዋ ኣለኹም ንዝብል፣ ዌል እዚኣ ረዩ። ከም መቐጸልታ ናይቲ ብርጌድ ንሓመዱ ዝገብሮም ዘሎ ንጥፈታት ንፈለማ ግዜ መወከሲ ቤት ጽሕፈት ብወግዒ ከፊቱ ኣሎ። ስለዚ ኣታ እዚ ኪሮስ፣ ኣታ እዚ ኪሮስ ሓደ ስታይል ጽሒፍሉ ነይሩ። ኣታ ኪሮስ ኻስ ንዓና ንክተስቕ ኢልካ ኣምላኽ ዝሰደደካ ፍሉይ ሰብ ኢኻ ኢልዎ ነይሩ። ሓቂ ብሓቂ እቲ ምንቅስቃስ ከምዚ ናይ ህንዲ ፊልም ምሻሎ ብኤሌክትሪክ ዝንቀሳቀሱ ንብሎ ዝነበርና ኦፊስ ምኽፋት እኳ ፍሉይ ስነ ስርዓት ዝገብርሉ ዘለዉ። Maybe ሆቴል ሩም ተኻርዮም ክኾኑ ይኽእሉ እኮ እዮም እዞም ሰባት እዚኣቶም። But still, this is an important step. ምክንያቱ ኦፊስ ተታሒዙ ኣሎ እዩ ዝበሃል ዘሎ። ረእይዎም። I think ንመጀመርያ እዮም ኦፊስን ጣውላን ዝሕዙ ዘለዉ። ሬድዮ ሃለው ድየ ካድሪ ዘለኹ? ኮካ ኮላ ከዓ ሓገዝ ድዩ ስፖንሰርሺፕ ድዩ ወላ? ከምዚ ናይ ዋንጫ ዓለም ኮካ ኮላ ስፖንሰርሺፕ ዝገበረቶ ይመስል ኣብ ላዕሊ ዘሎ ስእልታት፣ ኩሉ እቲ ኣካይዳ ናይቲ ኦፊስ ናይቲ ፖለቲካ ምንቅስቃሳት። By the way፣ እዛ ቪድዮ እዚኣ መኣስ ተቐዲሓ ኣይፈልጥን እየ። ሓደ ካብኦም እቲ ውፉይ ዝበሃል ሆላንድ ከም ዝተመለሰ ስእልታት ኣጠቂዖም ብክብሪ ክቕበልዎ። ስለዚ ፎቶሾፕ ናይ ጉዕዞ ናይ ኢንተርነት ዝነበረ ቃልሲ ተወዲኡ ከም ዝተመለሰ እዩ ዝንገር ዘሎ ማለት እዩ። እስከ እንታይ ዝብል ዘሎ? ኣብ ኣዲስ ኣበባ ከምዚ ጌርና ኣዳሊና ኣለና። እቲ ኣድራሻ ቴሌፎኑ ኣብ ስክሪን ክንፅሕፈልኩም ኢና። እቶም ኣብ ቅድሚት እንታይ ኢለኩም? ዊልያም ሩቶ ናይ RSF ዳማሸሪዕ ሓደ ኦፊስ ካይሮ ኣምፂኡ ኣሎ ክንብል ከለና፣ ኣዲስ ኣበባ ድማ ነዚኦም ሰባት እዚኣቶም ኣምፂኦም ኣለዉ። ኣነ ደጊመ ክስሕቕ ስለ ዝደለኹ እየ። እዛ ኣብዚ ዘላ ምንቅስቃስ ንዓይ ብጣዕሚ እያ ኬፍ ሂባትኒ። Oh my goodness፣ ኣታ እንታይ መዓት እዩ ወደይ። ኣታ እቲ ፖለቲካዊ ኣካይዳ ሳክት በቃ መላገፂ ኮይኑ ኦፊስ ምኽፋት ፍሉይ ሰረሞኒ ይግበረሉ። ወይልከ ደሓን መቸም። Anyway, I think እቲ ናይ እቲ ጉጅለ ናይ ከምዚ ዓይነት ድሕሪ ኮይኑ ካልእ ዝግበር የለን። ነዚኣ ዝገበርዋ ድማ ኣብ ዩቱብ ስለ ዘውርድዎ፣ እቲ ቃልሲ ብዩቱብ ስለ ዝኾነ ንቪድዮ መስርሒ ክጠቅም ስለ ዝኽእል ዝተባህለ እዩ። ቅድሚ ሕጂ እኮ ሓደ ሰብ ነጊርዎም ነይሩ እዩ እቲ ዝግበር ዘሎ ካብ ኣዲስ ኣበባ ንክወፁ እኮ። አዲስ አበባ ተጎልቶ ብርጌድ ብሎ ነገር አይሰራም። አዲስ አበባ ተቀምጦ ብርጌድ ብሎ ነገር አይሰራም። ሂድ፣ ሂድ ግንባር ሸፍት፣ ሂድ ራስን ነፃ አውጣ። ሻዕቢያ ብርጌድ ንሓመዱ የሚባል እንኩሮ ቡድን እዚህ ምንም ነገር ሳይሰራ ጸጉሩን ፍሪዝ እያደረገ ከተማ ለከተማ እያውደለደለ አንዳች አዲስ አበባ ተጎልቶ ብርጌድ ብሎ ነገር አይሰራም። So they know already. እዚኣ ናይ ቀደም ነቶም ኣብ ኣዲስ ኣበባ ክመፁ ከለዉ ዝገበራ ሪኣክሽን ዝገበሮም እዩ። በዚኣቶም ክመፅእ ዝኽእል ዝኾነ ይኹን ለውጢ ከምዘየለ they already know. ግን እቲ ኣብ ትግራይ ዘሎ ሓይሊ እውን መልሲ ክቦም ጀሚሩ ኣሎ። ኮይኑ ጥሩምባ ዝነፍሕ ዘሎ ዝሓሰቦ እንተልይዎ ምስ ካልእ ኮይኑ ንኡ ኮይኑ ናብ ሻዕብያ ክወፍር ይኽእል እዩ። ንሕና ናብ ሻዕብያ ኣይንወፍርን። ደቅናን ሰብኡትናን ከፊልና ኣለና። ተብ ኣዲስ ኣበባ ኮይኑ ጥሩምባ ዝነፍሕ ዘሎ ዝሓሰቦ እንተልይዎ ምስ ካልእ ኮይኑ ንኡ ኮይኑ ናብ ሻዕብያ ክወፍር ይኽእል እዩ። ንሕና ናብ ሻዕብያ ኣይንወፍርን። ጌታቸው ረዳ ደግሞ እዚህ ጋር ከማን ጋር ነው ፎቶ የተነሳው? ጌታቸው ረዳ ላይ ፌደራሉ መንግስት ደግሞ ሻዕቢያን ለማስወገድ የሚያስችል የሚያግዝ አዲስ በቅሎ የገዙ ይመስለኛል። ኣታ ናይዚኦም ውርደት ኣይውዳእን እዩ እኮ። ምን ነው ሸኔን አህያ በፈረስ ስለው እሺ አላልክም? ፋኖንም በቅሎ ስለው እሺ አላልክም? ጌታቸው ረዳሲ እዚ ሲኣይ ፖለቲካዊ ሓይሊ ተባሂሉ ድዩ ምዚ ኣብ ስእሊ ዝወፅእ ዘሎ? ይኣይ ንሻዕብያ ክኣሊ ዝኽእል ሓይሊ ተቆፂሩ ድዩ ይብሎ ኣሎ። ብሓፈሻ they already know። እንታይ ግን ዝብል ኣብዚ ብሕፅር ዝበለ እዚኦም ሰባት እዚኣቶም ንመርኣይ ኢና ንጥቀመሎም ዘለና እምበር ውፅኢት ከምፅኡ ዝኽእሉ ይኮኑን። በዓልና ተዋጊእና ኤርትራውያን ኣለውና ንምባል ክንጥቀመሎም ንኽእል ኢና ኢሉ እዩ ዝላገፀሎም ዘሎ። በቅሎ ስለው እሺ አላልክም እና ለሻዕቢያ ግልገል ውርንጭላ ብንገዛለት ምን አለ? ውርንጭላ ታውቃለህ? የአህያ ግልገል አሪፍ ነው። እሺ በሉት። እኔ ግን ልንገርህ፣ ምልክት ነው የሚያስፈልገው። አህያ እንደ ሸኔ ምናምን አያስፈልግም። ትንሽ ለአመል ያህል፣ ስማ፣ የሶሪያ በሽር አልአሳድ ከስልጣን ሲወገድ ብሓፈሻ እንታይ እዩ ዝብል ዘሎ ኣብዚ? እዚኦም ሰባት እዚኣቶም ንምልክት ኢና ክንጥቀመሎም እምበር ለውጢ ከምፅኡ ዝኽእሉ ይኮኑን። ለውጢ ክንገብር ተኮይና ባዕልና ክንገብር ኢና። ግን ኤርትራውያን ወይ እውን ተቃውሞ ናይ ኤርትራ ኣሎ ንመበሊ ንሸው ኢና ክንጥቀመሎም ንኽእል ብምባል እዩ ነዚኦም ኣብዚ ተዋዲዶም ዘለዉ ሰባት፣ ነዞም ኦፊስ ረኺብና ኢሎም ናይ ኦፊስ መኽፈቲ ፅምብል ዝገብሩ ዘለዉ ንዓታቶም እዩ። They know already በዚ ብፍፁም ለውጢ ክመፅእ ከምዘይክእል ወይ እውን ዝኾነ ይኹን ፖለቲካዊ ነገር ክግበር ከምዘይክእል ይፈልጡ እዮም። ኣብዚ ከዓ ሓንቲ ንእሽተይ ክንርኢ ምንታን። ክፍሎም ይከኣሎ ቅድሚ ሕዚ ብብዙሕ ነገር ንፈልጦ ኢና። ኣነ እውን ዘርዚረ ክውድኦ ኣይክእልን እቲ ዝገበሮ ብምሉእ። ንመን ኢኻ ጌርካዮ እንተኢለዮ ይፈልጦ እዩ ባዕሉ። ስለዚ ኣነ ምንጋር ዘድልየኒ ኣይመስለንን። ሕጂ እዚ እንታይ ክገብር እዩ ዝፍትን ዘሎ? ነቲ ንኡስ ወለዶ ኣሕዋት ኢና ዶ፣ ደቂ ሓትኖታት ኢና ዶ፣ ደቂ መሳቲት ሩባ ኢና ዶ ኢሉ እንድዩ ቅድሚ ሕጂ ሰብ ኣታሊሉ፣ ሕጂ ድማ ከምኡ ክገብሩ እንድዮም ዝፍትኑ ዘለዉ። ኣነ ግን ነዚኣ እየ ነቲ መንእሰይ ኤርትራ ከስምዖ ዝደሊ። ነዚ ናይ ሰላም ኩነታት ይኹን እዚ ዘሎ ኩነታት ንክሓላልኹ ድዮም ኣመሎም ኮይንዎም ድዩ? ህዝቢ ንህዝቢ ተዘራሪቡ እዩ ዝፈትሖ እቲ ሽግር። ከምዚ ዓይነት ቢሄቨር እንዳሃለዎም እንዳፈለጥና እዋ ህዝቢ ንህዝቢ ክዘራረብ ኣለዎ እንዳበሉ ኮለል ከብሉ ፍትን ኣለዎ እሞ ብዛዕባ ቁርብ ንሕና ታሪክ ረሲዕና እንድሕሪ ኣብ ከምዚ ዓይነት ዝምድናታት ክንኣቱ ኮይና we would be committing a great, great offense to ourselves። ብሓቂ ባህልናን ስርዓትናን ቋንቋናን ዋላ ዳያሌክት ተመሳሳሊ እዩ እዮም ዝብሉና ዘለዉ። ስለ ዝኾነ ኣሕዋት ኢና እዮም ዝብሉ ዘለዉ። ኣብ ውሽጡ ግና እቲ ፊሊንግ ኦፍ ማህሰይቲ ፒኩሊየር ናይ ትግራይ ስምዒት እዩ። መሰረት ኣለዎ ከዓ። እቲ ናይ ኣምሓራ ስርዓት ሲ has treated them like second class citizens throughout history። ዮሃንስ ባዕሎም ኣብ ስልጣን ደይቦም the language of the court was Amharic። እንታይ ኮይኖም ኣምሓርኛ ዘይዛረቡ፣ ትግርኛ ዘይዛረቡ? It's amazing። ኢንፌሪዮሪቲ ኮምፕሌክስ ኮነ። ትግርኛስ ናይ ፕሮፌሰር ኣስመሮም እንዲ ዝዛረብ ዘሎ ናይ ራስ ዮሃንስ ድዩ ዋላ ገለ፣ ናይ ዮሃንስ ዘይኮነስ እሱስ ቀደም እኳ ምበልናዮም። ኣብ ዘበነ መለስ ዜናዊ፣ ኖ፣ ኣብ ዘበነ ህወሓት ኣብ ኣዲስ ኣበባ ኮፍ ኢሉ ከሎ፣ ኣነ ብስራሕ ኣብ ኢትዮጵያ ኣብ ዝኸድኩሉ፣ እቲ ኣነ ዝነበርኩ ሆቴላት ናይ ተጋሩ እዩ ነይሩ። ሕጂ እቲ ኣብ ሪሰፕሽን ዘሎ ኩሎም ተጋሩ እዮም። ሰላም ከመይ ሓዲርኩም ተልካም እንጂ ገለ መለ ብኣምሓርኛ ክዛረቡኻ ይፍትኑ። ኣምሓርኛ ኣይክእልን ኣነ። ዋ፣ ተጋሩ ዶ ኣይኮንኩም ንስኻትኩም ትግርኛ ዶ ይዛረብ ተልካ፣ ኣይምችኣናን እዩ ኣምሓርኛ እዩ ገለ መለ። እዛ ትግርኛ ኣሕዋት ኢና ዶ ትግራይ ትግርኛ ዶ ገለ ዶ ድብል ዘሎ እኮ 2018 ካብታ ኣዲስ ኣበባ ተቐሊዖም ምስ መፁ ዝጀመርዋ ፕሮፓጋንዳ ምዃኑ ኣኪቦማ ነይሮም እዮም ንኸምኡ ኢሎም። እምበር ኣብ ኣዲስ ኣበባ ከም ኢትዮጵያውያን እዮም ኣክት ዝገብሩ ነይሮም። ሓቂ እዩ ድማ። ነፍሶም ኮንፊደንስ ኣይነበሮምን ብትግርኛ ንሕና ተጋሩ ትግርኛ ተዛረብቲ ኢና ኢሎም ፅልዋ ንክገብሩ። ደይ ሕጂ ጀሚሩ ኩሉ። ስለዚ እታ ዝዛረባ ዘሎ ናይ ቀደም ዘይኮነ ሕጂ ብዚ ቀረባ እውን ዝነበረ ፀገም እዩ። ቤተ መንግስቲ ቋንቋ ኣይከውን እዩ ኢሎሞ ብኣምሓርኛ እዮም ዝዛረቡ ነይሮም። ቤተ መንግስቲ ንጉሰ ነገስት ናይ ኢትዮጵያ ተባሂሎም እዮም ዝብለኩም ዘለኹ። So inferiority complex ኣለዎም ብሓቂ። And inferiority complex is a very difficult Inferiority complex ማለት ከዓ ነብሰ ምትሓት ማለት እዩ። Mental attitude, because it's insatiable. You cannot easily redirect it toward peaceful, collaborative relationship. ንዓና we are perfectly willing to forget all this and start afresh. ብሓቂ ንሳቶም ከዓ ከምኡ ክትብሎም ከለካ ኣዕሽዮም ዝብሉ ንዓና ኣዕሽዮም ዝብሉ። ሕጂ እውን ከምቲ ቀደም ዝገበሩ ሕጂ ጌጋ ክገብሩ እዮም ዝብል እምነት ኣለዎም። So ኣነ ነቲ ዝመፅእ ወለዶ ክጎርሕ ክኽእል ኣለዎ in order to survive። ዋላ ንኣብነት ኣሕዋተይ ስድራይ ገለ ንክልተ ሰሙን ዝኾን ገለ ተዓፅዮም ኣብቲ ምስ ተራእየ ማለት እዩ። ክሕወሱ ይከኣሉን ናብ ሰብ። ተረዲኽን? ቀዲሖም ካብ ቲቪ የምፅኡሎም ብጣዕሚ ዘሕፍር ነገር ከም ዝገበርኩ እዩ ዝፍለጥ ኣብቲ ግዜ እሱ ማለት እዩ። ሕጂ ንስድራይ ዋላ ክስከፉ፣ ኣደይ ቤተክርስትያን ክትሳለም ገለ ሕብእ ኢላ ገለ ተሳሊማ ትወፅእ፣ ኣብ ቅድማ ሓሚኣ ገለ ገለ ማለት እዩ። ንቦይ ከምኡ ረኺቦም ከም ዝገብር ኣሎ የጨንቕዎ። ኣሕዋተይ ከዓ በቃ ይስከፉ ነይሮም ብጣዕሚ በቲ ኣነ ዝገብሮ ጌጋ ኣይኮነን፣ ግን ከምኡ ገይሩ ዲዛይን ስለ ዝገበረና እቲ ስርዓት ማለት እዩ። ትግራውነት። እስከ እታ ሓንቲ ሕቶ ክሓተኩም ኣብዚ፣ ኣነ እኳ ንነብሰይ ብዙሕ ግዜ ሓቲተያ እንድየ መልሲ ስኢነላ እዩ። ሓደ ሰብ ትግራዋይ እየ እንድሕር ኢሉ ወይ እውን ትግራዋይ እንድሕር ኮይኑ ኣብ ኤርትራ ኣብ ቤት ትምህርቲ ይኹን ኣብ ዝኾነ ንተጋሩ ነጽልዎም ወይ እውን ብፍሉይ ትሪት ግበርዎም ኢሉ ዝጎስጎሰ መንግስቲ ትዝክሩ ዲኹም? እዚ ሰብ እዚ ወይ እውን ካልኦት ከምዚ ንሕና ተጋሩ ኢና ዝበሉ ኤርትራውያን ኣብ ኤርትራ ተወልዶም ዝዓበዩ ኣነ ትግራዋይ እየ ዝበሉ ደረፉ ማለት እዩ። ከምኡ ኣነ ትግራዋይ እየ ንዝበለ ኣብ ኤርትራ ወይ እውን ንትግራዋይ ክኸውን ዝደለየ ነጽልዎ፣ ህረምዎ፣ ቀንጽልዎ ዝብል ዘረባ ኣበይ ሰሚዕኩሞ ትፈልጡ? ኣነ ብህይወተይ ሰሚዐ ስለ ዘይፈልጥ እየ ዝብል። ስለምንታይ እዩ? ምናልባት ኣብ ሓንጎሉ ከምኡ ስለ ዝገብር ዝነበረ ነቶም ሰባት እዩ ከምኡ ዝብል ዘሎ እየ ዝብል ኣነ። ምናልባት እቶም ከምኡ ኣየጋጠመን ክብል ኣይክልን እየ፣ ሰባት ስለ ዝኾንና፣ ኣብ ኩሉ ዓለም ከ ከምኡ ስለ ዝኾኑ፣ ንሳቶም ኣብ ዓዶም ከምኡ ስለ ዝኾኑ። ብሓፈሻ ግን እቲ መንግስቲ ደይ መደይ ኢሉ ኣብ ፍሉይ ፖለቲካዊ ትምህርቲ ወይ እውን ኣብ ቤት ትምህርቲ ምናልባት ኣብ ክላስ ገለ ንተጋሩ ጽሉ ትብል ኮርስ ነይራትኩም ድያ? ገለ ተምሃርኩማ ኣብ ኤሌመንታሪ ወይ ኣብ ጁኒየር ገለ መለ ነይሩ ድዩ? ኣነ ክምሃር ከለኹ ይነበረን። ብዛዕባ ንኢትዮጵያውያን ጽልእዎም ወይ እውን ከም ዝግበርዎም ኣይኮነን። ከምኡ ዝበለካ ሰብ የለን። ስርዓት ማለሊት ጃንዳ ወያነ ትብል ቃል ኢና ንሰምዕ እምበር፣ ንሰምዕ ነርና ኣብ ሬድዮን ቴሌቪዥን እንተኾነ እውን እምበር፣ ህዝቢ ትግራይ ጸላኢኹም እዩ ዝብል ዘረባ ኣይሰማዕና። ንተጋሩ ጽልእዎም ዝብል ዘረባ እውን ኣይሰማዕና። ስለዚ እዞም ሰባት እዚኣቶም ዘይነበረ ጽንጽዋይ ኣምጺኦም ነቲ ህዝቢ ቅርሕንቲ ክፈጥሩሉ፣ ብሰንክኹም እዩ ሰብ ጽልኢ ዝፈጥር ዘሎ። ጽልኢ ይነበሮን ሰብ ኣብ ልዕሊ ህዝቢ ትግራይ፣ ኣብ ልዕሊ ህዝቢ ኣምሓራ እውን ጽልኢ የብሉን። በሰላ ኣለዎ እዩ በቲ ዝወረዶ። ንኣብነት ኣብ ግዜ ደርጊ ብዙሓት እቶም ስለያ ኮይኖም ንህዝቢ ኤርትራ ብፍላይ ኣብ ከበሳታት ዘሳቕይዎ ዝነበሩ ተወለድቲ ትግራይ ምዃኖም ይንገር እዩ። እዚ ከዓ ምስጢር ኣይኮነን። ኣብቲ ትግርኛ ስለ ዝዛረቡ ዝተፈላለየ መንገዲ ነቲ ህዝቢ ግዳይ ይገብሮ ነይሮም። ኣብ ታሕቲ እኳ ከምኡታት ብዙሕ ኣብ ከተማታት ነይሩ ክኸውን ይኽእል እዩ፣ ግን ኣነ ተመክሮ የብለይን። ከምኡ ኣብ ከባቢ ከረን እቲ ቀንዲ ናይ ኣምሓራ ጽልዋ ስለ ዝነበረ ኣምሓሩ እዮም እቶም ቀንዲ ቀተልቲ ሰብ ኣብ ኣምሓራ እዩ። እቲ ኢንቴንሽንስ ናቱ ነቲ ቋንቋ ይኹን ነቲ ኣምሓራ እዩ ከምኡ ዝገብር ዝብል እምነት ነይሩ። ኣብ ከበሳ ግን ከምኡ ከም ዝነበረ ይሰምዕ እየ። ብሓፈሻ ግን ትግራዋይ ሲ ክሳዕ ክንድዚ ዝተጸልኣሉ ወይ እውን ሰብ ትግራዋይ ስለ ዝኾነ ክሳዕ ክንድዚ ሕማቕ ስምዒት፣ I don't know፣ ኣብ ዓዱ ትሱ ዝነበሮ ከባቢ ኣነ ስለ ዘይነበርኩ እዚ ክብል ኣይክእልን እየ። ብሓፈሻ ግን ኣነ ዝዓበኹሉ ከባቢ ንዝኾነ ሰብ ትግራዋይ ስለ ዝኾነ ጽልኣዮ፣ ቅተሎ፣ ቀንጽሎ፣ ፈንፍኖ ዝብል ዘረባ ሰሚዐ ኣይፈልጥን እየ። ሱዳናዊ ስለ ዝኾነ ወይ ከምዚ ስለ ዝኾነ ከምዚ ግበሮ ዝብል ኣዘራርባ ሰሚዐ ኣይፈልጥን እየ። ስድራ ከምኡ ክብሉ ሰሚዐ ኣይፈልጥን እየ። ንሱ ዝፈልጥ ተኾይኑ ግን ንክዛረብ ዕድል ክህብ እየ። ነዊሕ ከይድና ኣለና። ሕጂ ናብቲ ኔክስት ቶፒክ መጀመርያ በዚኣ ክጅምር እየ። ሓንቲ ፍልይቲ ንታሪክ ህዝቢ ኤርትራ እትገልጽ መጽሓፍ ብሓውና ኣማኑኤል ተጻሒፋ ኣላ። ፕሊስ ኣብ ቡክ ላውንች ዝብል ኣብ ኣሜሪካ ኣብ ዝተፈላለየ ቦታታት እንዲ ዝገብር ዘሎ፣ እዚኣ ድማ ለንቀነት ስለ ዘላ ነዛ ሓበሬታ ጠሚትኩም እቶም ኣብቲ ከባቢ ዘለዎም ፕሊስ ሰፖርት ግበርዎም። ታሪክ ናይ ኤርትራ ክስነድ ክጸሓፍ ንደሊ እንድሕር ኮይና ነቶም ለይትን መዓልትን እናጸዓሩ ዝጽሕፉ ዘለዉ ከነተባብዖም ክንክእል ኣለና። ኣማኑኤል ኣብ ኤክስ ይኹን ኣብ ካልእ ዓቢ ኣስተዋጽኦ ዝገብር ዘሎ እዩ። ሰፖርት ክትገብርዎ ድማ ብክብሪ ይዕድመኩም። ደጋጊመ እውን ከምኡ ኢለ ከዘኻኽር ክፍትን እየ። I really hope ነፍሲ ወከፍ ሰብ ድማ እቲ ኩነታት ተገንዚቡ ዘድሊ ስጉምቲ ክወስድ ይጽውዕ ማለት እዩ። ጅግንነት ናይ ህዝቢ ኤርትራ ሓንቲ ስእሊ ኣብዚ በን ገይረ ክውድእ ክፍትን እየ። ከምዛ ትሪእዋ ዘለኹም ትማሊ ታሪክ ዝሰርሓ ኣብ ግንባራት ናይ ነቕፋን ናይ ሳሕልን ኣብ ኤርትራ ኣብዚ ግንባራት ኣብዚ ሰላማዊ ሰልፊ ድያ ኣብ ገለ ባንዴራ ተጠማጢመን ዝኸዳ ክትርእየን ከለኻ፣ ኣነ እኳ ስለ ዘይፈልጠን ብዓብዩ ክዛረብ ኣይክእልን እየ፣ ግን ነዛ ስእሊ እዚአን ክልቲአን ምስ ረኣኽወንሲ ዋው፣ ሓቀን እየን እባ ነታ ባንዴራ ብፍሉይ ብፍሉይ ክብሪ ከውህባ። ካልኦት ኣይንህብን ማለት ኣይኮነን፣ ግን እዚአን ሰባት እዚኣተን ክንዲ ምንታይ ንእስነተን ዘወፈያላ ስለ ዝኾና ሎሚ ኣብቲ ናይ ሃገር ጉዳይ ሕልፍ ክብላ ነዘን ኣዴታት ብፍላይ ንእሽተይ ሓፍትና እንድያ፣ ግን ነተን ኣዴታት ዘን ደቂ ኣንስትዮ ናትና ፍሉይ ፍቕሪ ኣብቲ ባንዴራን ኣብቲ ሃገራዊ በዓላትን ዘለዎም ኣቃሊልና ይንርኣዮም። ነቲ ዕላማ ዝተዋደቓሉን ዝሰንከላሉን ዝተዋግኣሉን ስለ ዝኾና ኣብ ቅድሚት ወፂአን ክብሪ ናይቲ ባንዴራ ብፍሉይ ክገልፃ ክኽእላ ከለወን ካብ ዜሮ ዝተበገሰ ዝመስሎም ኣሎ። እዚ እዛ ስእሊ ከምዚኣ ገይረ ስለ ዝረኣኹዋ ናይ ብሓቂ ደስ ኢላትኒ። ካብኡ ቀፂለ ናብቲ ምውዳእ ገፀይ እንደ ዝኸይድ ዘሎ ክልተ ኣገደስቲ ክበኩም እየ። ዓዲ ቀይሕ ከሰናበይ፣ ደም ሓፋኒ ሃላሩፈይ፣ ፊድንዱ ዱባ ሃዘሞ፣ ኣትካሮ ለጋላዳሞ፣ ላዓይታን ኬማ ሓበራ፣ ብጃን ዓምቡረት ባራ፣ ኢጎ ሞሆየላሊ፣ ኢጎ ሞሆየላሊ። ኣሰይ፣ እዘን ቆልዑ ከምዚ ኢሎም ነቲ ባህላዊ በቲ ኣብዚ ዘመናዊ ገይሮም ብእንግሊሽ ገይሮም ክሰርሕዎ ከለዉ፣ I feel very, very proud። እዛ ደርፊ ብዛዕባ እንታይ ምዃና ስለ ዘይፈለጥኳ፣ እቶም ትፈልጡ ሳሆ እስከ ተርጉምለይ፣ ኣብ ኢንትሮ እውን ክጥቀመላ ክእል እየ። ተፈሊጥኩማ እስከ፣ ትርጓሜ ምደለኹ ነይረ። ናይ ብሓቂ ደስ ዝበለትኒ እያ። ደቅና ከምዚ ኢሎም ነቲ ባህሎም ከንፀባርቑ ከለዉ፣ really, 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 we feel proud። ናይ ብሓቂ ዘሐጉሰኒ ነገር እንተሎ ድማ ንኡስ ወለዶ ከምዚ ኢሉ ነቲ ባህሊ ተላቢስዎ፣ ዋላ እውን ንሸው እውን ፅቡቕ ስለ ዝኾነ ነተባብዓዮም። ገለገለ ንኣሽቱ እቲ ሶሻል ሚድያ ስለ ዝፈትዉ ከምዚ ነገር ክገብሩ ከለዉ ብፍሉይ ከነተባብዖም ክፅውዕ ይደሊ። ምክንያቱ ንነገራት፣ ነዚ ባህሊ፣ ነዚ ባህላዊ ነገራት ዝግበር ሰሓቢ ከም ዝኾነ ንክኸውን ከነተባብዕ ናይ ኩልና ሓላፍነት ኮይኑ ይስምዓኒ። ጊዲዮን ሙሳ ዘውፅኣ ነይሩ። ትፈልጡ ዶ ኤርትራ ዝኾነ ይኹን ፍሩታ ካብ ደገ ኢምፖርት ከም ዘይትገብር፣ ኩሉ እቲ ዘለዋ ፍሩታ ባዕላ ከም ተፍርዮ ብምባል ገሊፁ ነይሩ። ኦርጋኒክ ዝኾነ መግቢ ዘለዋ ሃገር እያ። ስለዚ ኣብ ኣፍሪቃ ውሑዳት ሃገራት እየን ነብሰን ብመግቢ ዝኽእላ፣ ብፍላይ ድማ ፍሩታታት ድማ ንሃገረን ዝኣክል ዘለወን። እዚ ንሪኦ ዘለና ድማ ሓደ ዓቢ ሽሻይ ናይ ሃገርና እዩ። ኤርትራ ድማ ሓደ ካብቲ መሰረታዊ ነገር ዘድሊ መግብን ማይን ስለ ዝኾነ ኣብኡ ብዙሕ ኢንቨስትመንት ገይራ ኣላ። ከባቢ ኣብዚ ትሪእዎ ዘለኹም ዲጋታት ሓደ ካብቲ ኣገዳሲ ባእታ ናይ ኢንፍራስትራክቸር ክኸውን ከሎ፣ ከባቢ 785 ዓበይትን ንኣሽቱን ዲጋታት ኣብ ኤርትራ ተሰሪሑ ከም ዘሎ ምግንዛብ የድሊ። እዚ ድማ ዓንዲ ሕቖ ነቲ ቁጠባዊ ዝላ መሰረት ከም ዝኾነ ጌርካ ምውሳድን ምርዳእን የድሊ። ናይ ብሓቂ ኣብዚ ንኣትዎ ዘለና መድረኽ ካብዚ ሓሸውየ ናይ ጎረቤት ዝሓስቡልና ዘሎ ወፂና ኤርትራ ናብ ፅቡቅ ገዛ ትኸይድ ኣላ። ኣምላኽ ይተሓወሶ፣ ካብ ሕማቕ የድሕነና፣ ካብ ኩናትን ወረ ኩናትን የድሕነና እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ላይክ ግበሩ፣ ሰፖርት ግበሩ፣ ናትኩም ደገፍ ኣይተውሕዱ እናበልኩ ብዚኣ ደርፊ ክገድፈኩም እየ። Thank you። ንስኻ ተዘይትኸውን እዚ ህዝቢ እንታይ ምኾነ፣ እዚ ጉዳይ እንታይ ምኾነ? ንስኻ ተዘይትኸውን እዚ ህዝቢ እንታይ ምኾነ፣ እዚ ጉዳይ እንታይ ምኾነ? ንስኻ ተዘይትኸውን እዚ ህዝቢ እንታይ ምኾነ፣ እዚ ጉዳይ እንታይ ምኾነ? ንስኻ ተዘይትኸውን እዚ ህዝቢ እንታይ ምኾነ፣ እዚ ጉዳይ እንታይ ምኾነ? እንታይ ምኾነ እዚ ጉዳይ?